عزيز سلامتنا تقبلوا فنوانا تكاتلو خبرات عزبتنا لو معربي عيسان كلتن قنبت كلتشن عيسان شدشن تدالوا حدث زيناتات عزلكم قريبا له مقتالكم بخبر عدم فلما قنات تاتو أسمرة ركب السلطان إرتران قطرن تخايدو إثيوبيا ግብጽ አፍ ደገ ባህሪ ናይ ምርካብ ጻዕሪ ተዓንቅፈን ላኸትብል ከሲሳ ሪቢዮ ኩባ ናይ አሜሪካ ስጋት ምዃና ክገልጽ ከሎ ሃቫና በሐሶት ከሲሳቶ ኢራን ዞባ ምቁጽር ባህረ ሄርሙስ ዝብል ካርታ አሕቲማ በአማይ ዝቁጠሩ አክቲቪስታት አባላት ፍሎቲላ ናብ ቱርኪ አትዮም ሃገራት ሪጋ ዓረብ ንእስራኤል የጠንቀቃ እዝን ካልእን በዝርዝር ሒዘልኩም ከቀርቤ ክትካታተሉን በኽብር ዕድም ሚኒስትር ጉዳያት ወፃኢ ኤርትራ ዑስማን ሳልሕ ንፈጻሚ ጉዳያት ኤምባሲ ቀጠር ኣብ ኤርትራ አምባሳደር ቀሲም ቢን መሐመድ አልማሐዲድ ረሂቦ ከም ዘራረቦ አገልግሎት ዜና ቀጠር አፍሊጡ እቲ ርክብ ኣብ ኣስመራ ዝተኻየደ ኮይኑ ድሕሪ ነዊሕ ምንቁልቋል ዝምድና ክልቲአን ሃገራት ዝረአ ዘሎ ምዃኑ ኣቃልቦ ስሒቡሎ ዲፕሎማሲያዊ ዝምድና ክልቲአን ሃገራት ኣብ 1996 ኣብ ዶብሓ ኤምባሲ ሃገር ኤርትራ ብምኽፋት ዝጀመረ ኮይኑ ቀጠር ብወገና ኣብ 2001 ኤምባሲ ኣብ ኣስመራ ብምኽፋት ነቲ ዝምድና ኣሒላቶ ካብ ሽዑ ኣትሕዚ ድማ ክልቲአን ሃገራት ኣዝዩ ዕሙቕ ዝኾነ ዝምድና ካብ ዝነበረን ዝፍለጥ ኮይኑ ኣብ ዝሓለፈ ኣስታት 10 ዓመታት ግን ዝምድናን እናቆልቆለ እዩ ጸኒሑ ቀጠር ኣብ 2010 ኣብ መንጎ ኤርትራን ጅቡትን ኣብ ዝተፈጥረ ዶባዊ ምሰሓብ ከም መንጎኛ ብምዃን ኣብቲ ዘሰሓብ ዶባት ዓቃብ ሰላም ሰራዊታ ኣዋፊራ ኣብ መንጎ ክልቲአን ሃገራት ድማ ወገን ጻዕሪ ሽምግልና ተካይድ ከም ዝነበረት ይፍለጥ ኣብቲ እዋን ነታ ብሰንክቲ ኣብ 2009 ዝተነበረላ እገዳ ኣብ ዲፕሎማሲያዊ ተነጽሎ ዝነበረት ኤርትራ ቀጠር ፖለቲካውን ቁጠባውን ደገፍ ዝገበረት ኣገዳሲት መሻርክቲ ኤርትራ ምንባራ ይፍለጥ እንተኾነ እቲ ዝምድና ኣብ 2017 ድሕሪ ዘጋጠመ ቅልውላው ኣባላት ሃገራት ምትሕጋዝ ወሽመጥ ዓረብ سعود عرب إمارات بحرين جبتن قبل على قطر أجد عم سجبرة أتمس إرترا زنبرة زمدنا ون تبلاشيو أبتوانتي إرترا أبغون سعود عرب إمارات زمرح زنبرة كيدان لفتان وحالي أنت أرمينا وين حتى بقربة كم تسلفت عيرسعان مس إمارات بزنبرة استراتيجي كون وتهدرهم متحبر نودب عسبن مع عسكر أير إرتران أبي من زجبز سرحتات أفكيراني رايا فلو هاجرات النعموقة أبزخدلو نوح خيط أنها أتأسراوي تخبدو بإرترا جبوتن العلا أمونغ هاجرات متحبر وشمت عرب ኣብ 2021 مستقبل سمع تأوت زنبرة زباو دبلوماسي ببغرم إنها تمحيشك مت قمت صنحي نجر ኣብ سمالا ኣብ سمرا استقبل ركب سبسلطان كلتين هاجرات نتيجة صنح زمدنا بمقمقم زمدناهم من دنفعه زخدوا لمنقد أمريكتهم كم تزاربوا تفليت لهم دعته أبلكاتي استبارع كينات إيران أمريكا إسرائيل ما أكلام رأب حفشة نستوسن هاجرات وشمت دما بفلا بسنك زورة متقعت إيران أبقلولا وين زركبا بسنك تفترة جوبوليتيكاوي مكيارات دما هاجرات وشمت أب حد يخون مس هاجرات قدوبون بنيون زلون زمدنا داقماي متعراي كجبرة تجديدا كم زلوا زواو كيلاتات كقولت صنحميم ركب أسمرة ሚኒስትር ዑስማን አምባሳደር ቃንም ዓቢን ዲፕሎማሲያዊ ለውጢ ስምምዓት ተሰማምዓሉ ኣይኹን እምበር ክልቲአን ሃገራት ኣብቲ ዝቀያየር ዘሎ ጂኦፖለቲካዊ መልክዕ ቀይሕ ባሕሪ ርክባተን ንምኽላስ ዝጀመረኦ ግብራዊ ተበግሶ ክኸውን ከም ዝኽእል ይግመት ኢትዮጵያ ግብጽ ምስ ኤርትራ ስምምዕ መጓዓዝያ ባሕሪ ድሕሪ ምኽታማ ኣብ ቀይሕ ባሕሪ ቀጥታዊ ኣፍ ደገ ባሕሪ ንምርካብ ዝግበር ዘሎ ጻዕታት ሰላምን ንምትዕንቃፍ ንምዝራግን ትንቀሳቐስ ኣላ ክትብል ከሲሳ ወሃቢ ቃል ሚኒስትር ጉዳያት ወፃኢ ኢትዮጵያ ኣምባሳደር ነቢያት ጌታቸው ብሓሙስ 21 ግንቦት 2026 ኣብ ዝሃቦ ጋዜጣዊ መግለጺ እቲ ካብ ካይሮ ዝመጽእ ዘያናጻዊ ውዲት ነቲ ኢትዮጵያ ብሰላማዊ መንገዲ ኣፍ ደገ ባሕሪ ንምርካብ ዘለዋ ድሌት ንምዕንቃፍን ኣቓልቦ ንምስራቅን ዝዓለመ ምዃኑ ገሊጹ ኣምባሳደር ነቢያት ከም ዝገለጾ ፖሊሲታት ግብጽ ነቲ ኣብ ቀንዲ ኣፍሪቃ ዘሎ ምርግጋእን ንምዝራግ ዝዓለመ ታሪኻዊ ድሕረ ባይታ ኣለዎ ኢትዮጵያ ናብ ባሕሪ ንምብጻሕ ዲፕሎማሲያዊ ጻዕታት ኣብ እትካየደ ዘሎ እዋን ካይሮ ወጥ ንኽትፈጥር ብጽናሓ ልሙድ እኳ እንተኾነ እቲ ናይ ኣፍ ደገ ባሕሪ ሕቶ ግን ንድሕሪት ዘይምለስ ምዃኑ ኣነጺሩ እዚ ኣብ መንጎ ግብጽን ኤርትራን ዝተገብረ ስምምዕ ሚኒስትር ጉዳያት ወፃኢ ግብጺ በድር ዓብደል ዓጢን ሚኒስትር መጓዓዝያ ካሚል አል ዋዝርን ኣብ ኣስመራ ዓዶ ዝተገብረሉ እዋን ምስ ፕሬዝደንት ኢሳያስ አፈወርቂ ብምዃን ዝተፈረመ ኮይኑ ንወደባት ግብጽን ኤርትራን በቀይሕ ባሕሪ ዘራኽብ ናይ መራኽብ መጓዓዝያ መስመር ምፍጣር ዝሓዘ እዩ ሚኒስትር ዓብደል ዓጢ ኣብ ኣስመራ ኣብ ዝነበረሉ እዋን ጸጥታ ምሕደራን ቀይሕ ባሕሪ ናይተን ኣብ ገማግም ባሕሪ ዘለወን ሃገራት ጥራሕ ፍሉይ ሓላፍነት ከም ዘለዎ ብምግላጽ ኣብ ገማግም ባሕሪ ዘይርከባ ሃገራት ኣብ ቀይሕ ባሕሪ ምስ ዝተኣሳሰሩ ዝኾነ ይኹን ስምምዓት ናይ ምእታው መሰል ከም ዘይብለን ቀጥታዊ መልእኽቲ ኣሕሊፉሎ እዚ ሕጂ ተፈጢሩ ዘሎ ናይ ቃላት ኩናት ነተን ኣብዘን ዝሓለፈ ዓመታት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ካልኦት ላዕለዎ ሰበስልጣን ወተሃደራውን ኣዘዝትን ብተደጋጋሚ ዘለዓለዎ ኣፍ ደገ ባሕሪ ሕቶ መቐጸልታ እዩ ቀዳማይ ሚኒስትር ኣብይ ኢትዮጵያ ኣብ ጂኦግራፋዊ
ቤት ማእሰርትያ ትርከብ ብምባል ልዕሊ 120 ሚልዮን ህዝቢ ዘለዎ ሃገር ብዘይቀጥታዊ ኣፍ ደገ ባሕሪ ክትነብር ከም ዘይትኽእልን ቀይሕ ባህሪ ንኢትዮጵያ ተፈጥሮኣዊ ዶባ ምዃኑን ብምጥቃስ እዚ ሕቶ እዚ ብሰላም ወይ ብሓይሊ ክፍታሕ ከም ዝግባእ ብተደጋጋሚ ክገልጽ ጸኒሑ እዩ። ነዚ መርገጺ ብምድጋፍ ድማ ላዕለዎት ወታደራት ኣዘዝቲ ኢትዮጵያ ሃገሮም ናይ ገዛ ርእሳ ሓይሊ ባሕሪ ከተጣይስ ምዃናን ኣብ ቀይሕ ባህሪ ወታደራዊ ማዓስከር ናይ ምርካብ ሕልማ استراتيجيكاዊ ቀዳምነት ከም ዝዋሃቡ ገልጹ ጸኒሖም እዮም። መንግስቲ ኤርትራ ነዚ ካብ ኣዲስ አበባ ብተደጋጋሚ ዝውሃብ መግለጽታት ብጽኑዕ መርገጺ እዩ ክምልሰሉ ጸኒሑ። ኣስመራ ነዚ ሕቶ ብወግዒ ክትነጽጎ ከላ ቀይሕ ባህሪ ናይ ሓባር መሳለጥያ ዘይኮነስ ናይተን ልኡላዊ ዶባት ዘለዎን ሃገራት ጥራይ እዩ ብምባል ትገልጽ። ኢትዮጵያ ኣብ ጥሪ 2024 ምስታ ካብ ሶማልያ ተፈልያ ናይ ገዛ ርእሳ ኣውጃ ዘላ ሶማሊላንድ መዘከርታ ስምዕ ተፈራሪማያ። በስምዕ እዚ መሰረት ኢትዮጵያ ን20 ዓመታት ጸንሕ ናይ 20 ኪሎ ሜትር ገማግም ባሕሪ ንወታደራውን ንግዳውን መራኸባ ከተመሓድር ፍቃድ ክወሃባ ተሰማሚዓ ነይራ። እስምዕ እዚ ብወገን ሶማልያ ልኡላውነት ዝገሲ ብምባል ሓያል ተቃውሞ ስለ ዝጎነፎ ዛጊት ኣብ ትሕቲ ዲፕሎማስያዊ ፀቕጥን ሽምግልና ቱርክን ተዓጊቱ ይርከብ። ኣብ መንጎ ግብፅን ኢትዮጵያን ዘሎ ምስሓብ ካብዚ ናይ ሶማሊላንድ ጉዳይ ንላዕሊ ዝዓመቆ ኮይኑ ኣብ ልዕሊ ዓቢ ግድብ ህዳሴ ኢትዮጵያ ዘሎ ናይ 10 ዓመታት ናይ ማይ ምስሓብ መሰረት ዝገበረ እዩ። ግብፂ ካብ 90% ንላዕሊ ቀረማያ ካብ ሩባ ኣባይ ስለ እትረክብ ነቲ ግድብ ከም ስጋት እያ ትሪኦ። በዚ ምክንያት ድማ ግብፂ ምስ ከም ሱዳን፣ ሶማልያን ጅቡትን ዲፕሎማስያዊ ዝምድና ከተደልል ጸኒሓ። በቲ ካልእ ወገን ኣሜሪካ ኣብ ልዕሊ ኤርትራ ዘንበረቶ እገዳታት ከተልዕሎ ምዃና ዝገልጹ ጸብጻባት ድሕሪ ምውፅኦም ሚኒስተር ጉዳያት ወጻኢ ጊዴዎን ጢሞቴዎስ ምስ ጸሓፊ ጉዳያት ወጻኢ ኣሜሪካ ማርክ ሩቢዮ ኣብ ዋሽንግተን ከም ተረኸበ ዝዝከር እዩ። ተወሳኺ ኣብ ሳዑዲ ዓረብን ደቡብ ኣፍሪቃን ዝርከቡ ኢትዮጵያውያን ንምድሓን ጻዕሪ ይግበር ኣሎ። ሚኒስተር ጉዳያት ወጻኢ ኢትዮጵያ ኣብ ሳዑዲ ዓረብ ናይ ሞት ፍርድን ዝተፈርዶም ኣብ ደቡብ ኣፍሪቃ መጥቃዕቲ ዝበፅሖም ዜጋታት ንምድሓን ጻዕሪ ይግበር ከም ዘሎ ኣፍሊጡ። ኣፈኛ እቲ ሚኒስተር ኣምባሳደር ነቢያት ጌታቸው ሎሚ ኣብ ዝሃቦ መግለጺ ነቶም ኣብ ሳዑዲ ዓረብ ኣብ ዝተፈላለዩ ኣብያተ ማእሰርቲ ዝርከቡ ናይ ሞት ፍርዲ ዝተወሰነሎም ዜጋታት ጠበቓ ብምቓም ክትትል ይግበረሎም ከም ዘሎ ገሊጹ። ብተመሳሳሊ ኣብ ደቡብ ኣፍሪቃ ኣብ ልዕሊ ኢትዮጵያን ዝወርድ ዘሎ መጥቃዕቲ ምግታእን ዘላቐ መፍትሒ ንምድላይን ኣብ ቀረባ እዋን ሓደ ጉጅለ ልኡኽ ናብቲ ቦታ ከም ዘበግስ ተኣፈኛ ሓቢሩ። ኩባ ንኣሜሪካ ናይ ሃገራዊ ጸጥታ ስጋኣት ምዃና ናብ ሰላማዊ ስምምዕ ናይ ምምጻእ ተኽእሎ ድማ ልዑል ከም ዘይኮነ ጸሓፊ ጉዳያት ወጻኢ ኣሜሪካ ማርክ ሩቢዮ ኣፍሊጡ። እዚ መግለጺ እዚ ዝመጸ ኣሜሪካን ፕረዚደንት ኩባ ነበር ራውል ካስትሮ ኣብ 1996 ዜጋታት ኣሜሪካ ዝነበረሎም ክልተ ነፈርቲ ብምውዳቕ ቅትለት ፈጺምካ ብዝብል ክሲ ድሕሪ ምስራታ ሓደ መዓልቲ ጸኒሑ እዩ። ሩቢዮ ዋሽንግተን ዲፕሎማስያዊ ፍታሕ ከም እተመጽእ እኳ እንተገለጸ ፕረዚደንት ዶናልድ ትራምፕ ግን ሃገሩ ካብ ዝኾነ ይኹን ስጋት ናይ ምክልኻል መሰላ ግዴታ ከም ዘለዎ ኣጠንቂቖ። ሚኒስተር ጉዳያት ወጻኢ ኩባ ብሩኖ ሮድሪገዝ ብወገኑ ንሩቢዮ ብሓሰት ብምኽሳስ እታ ደሴት ንኣሜሪካ ሓደ እኳ ስጋት ፈጢራ ከም ዘይትፈልጥ ገሊጹ ኣሎ። ሩቢዮ ኣብ ዘረብኡ ምስቶም ሕጂ ንገጥሞም ዘለና ወገናት ክርአ ከሎ ሰላማዊ ስምምዕ ናይ ምፍጣር ዕድል ትሑት ኢሉ ንሱ ወሲኹ ኩባ ኣብ መላእቲ ዞባ ሓንቲ ካብተን ቀንዲ ደገፍቲ ረዓዲ ምዃና ከሲሱ። ሮድሪገዝ ግን ነዚ ክስ እዚ ኣብ ኤክስ ብትሪ ነፂግዎ ኣሎ። እቲ ናይ ኩባ ሚኒስተር ንሩቢዮ ወታደራዊ ተጻብኦታት ንምልዓል ይፍትን ኣሎ ብምባል ዝወቀሶ ኮይኑ መንግስቲ ኣሜሪካ ኣብ ልዕሊ ሃገሩ ብጭካንን ብስርዓትን መጥቃዕቲ የካይድ ከም ዘሎ ገሊጹ። ኣብዚ እዋን እዚ ኩባ ብሰንኪቲ ኣሜሪካ ዘንበረቶ ዕፅዋ ነዳዲ ከቢድ ናይ ጸዓት ቅልውላው የጋጥማ ከም ዘሎ ኮይኑ ምምሕዳር ትራምፕ ድማ ውዕል ክትገብር ጸቕጢ ይገብረላ ኣሎ። በዚ ምክንያት ህዝቢ እቲ ሃገር ኣብዘን ዝሓለፈ ኣዋርሕ ነዊሕ እዋን ሰዓታት ጸንሕ ምቁራጽ ሓይሊ ኤሌክትሪክ ሕፅረት መግብን ከጋጥሞ ጸኒሑ ኣሎ። ሩቢዮ ግን እቲ ሃገር ካብ ኣሜሪካ ዝቐረበላ ናይ $100 ሚልዮን ሰብኣዊ ሓገዝ ከም ዝተቐበለት ተሓቢሩ ኣሎ። ፕረዚደንት ኣሜሪካ ዶናልድ ትራምፕ ኣብ ልዕሊ ኩባ ጸቕጢ ንምጽናዕን ነቲ ዴሳዊ ስርዓት ንምውዳቕን ብግልፂ ክዛረብ ጸኒሑ እዩ። እዚ ኣብ ልዕሊ ራውል ካስትሮ ዝቐረበ ክሲ ምስቲ ትራምፕ ኣብ ጥሪ ኣብ ልዕሊ ፕረዚደንት ቬንዙዌላ ኒኮላስ ማዱሮ ዝወሰዶ ናይ መሓዝ ስጉምቲ ዝመሳሰል እዩ። ጋዜጠኛታት ንሩቢዮ መንግስቱ ንካስትሮ ከመይ ገይሩ ናብ ኣሜሪካ ከም ዘምጽኦ ምስ ሓተትዎ ከመይ ጌርና ከም ነምጽኦ ከም እንፈልጥ መደባትና ንማዕከናት ዜና ኣይገልጽን ኢሉ መሊሱ። ነዚ ክሲ ዘፍለጠ ዓቃቢ ሕጊ ቶድ ብላንች ግን ካስትሮ ብገዛእ ፈቃዱ ወይ ብኻልእ መንገዲ ኣብ ዝኸቐርብ እዩ ብምባል ገሊጹ። ብተወሳኺ ሩቢዮ ኣዲስ ላስትረር ሞሬላ ዝተባለት ጓል ኣንስተይቲ ኣብ ፍሎሪዳ ተኣሲራ ከም ዘላ ኣፍሊጡ። እዛ ሰበይቲ እዚኣ ሓብቲ ናይታ ንመብዛሕትኡ መኽሰብ ዘለዎ ጽላት ቁጠባ ኩባ ዘንቀሳቐሱ ወታደራዊ ትካላት ላዕለዎት ሓለፍቲ እያ። ሞሬላ ኣብ ፍሎሪዳ እናነበረት ነቲ ናይ ሃቫና ኮሚኒስት ስርዓት ትሕግዝ ነይራ ብዝብል ተኸሲሳ ብናይ ኢሚግሬሽን ሓይልታት ተታሒዛ ናብ ሃገራ ክሳዕ እትስጎግ ኣብ ትሕቲ ቀይዲ ትርከብ። ፕረዚደንት ዶናልድ ትራምፕ
ኣብ ኦቫል ኦፊስ ኮይኑ ምስ ጋዜጠኛታት ኣብ ዝገበሮ ርክብ ኩባ ዝፈሸለት ሃገር ምዃና ምሕደርኡ ግን ብሰብኣዊ መዳይ ክሕግዞም ይፍትን ከም ዘሎን ገሊጹ። እቶም ኣብ ኣሜሪካ ዝነብሩ ኩባውያን ኣሜሪካውያን ናብ ሃገሮም ተመሊሶም ኩባ ክትዕወት ክሕግዙ ይደልዮም ዝበለ ትራምፕ ካልኦት ፕረዚደንት ን50 ወይ 60 ዓመታት ክገብርዎ ዘይከኣሉ ስጉምቲ ኣነ ዝገብሮ ይመስለኒ ነዚ ስራሕ እዚ ብምስራሒ ድማ ሕጉስ የኽብል ኣፍሊጡ። ኢራን ቁልጡፍ ወታደራዊ ዓቕሚ ዳግማይ ትሃንጽ ኣላ። ኢራን ድሕቲ ኣብ ቀረባ እዋን ብኣሜሪካን እስራኤልን ዝተፈጸመ መጥቃዕቲ ካብቲ ትፅቢት ዝተገበሉ ብዝቐልጠፈ መንገዲ ወታደራዊ ዓቕማ ዳግማይ ትሃንጽ ከም ዘላ ጸብጸባት ስለላ ኣሜሪካ ብምጥቃስ ሮያል ኒውስ CNN ሓቢረን። ብመሰረቶም ምንጭታት ቴህራን ድሮ ኣብ ፈለማ ወርሒ ሚያዝያ ኣብ ጀመረቶ ን6 ሰሙናት ጸንሐ ተኹሲ ዶ ምባል ንገለ ክፋል ምዕራፍ ሰብ ኣልቦ ነፈርቲ ዳግማይ ጀሚራቶላ። ኢራን ኣብ ውሽጢ 6 ኣዋርሕ ናብ ሰብ ኣልቦ ነፈርቲ መጥቃዕቲ ዓቕማ ናብ ዝነበሮ ክትመልስ ነታ ኣብ ጥቓ መጻቢ ሄርሙዝ ዝርከብ ቦታታት ሓዊሱ ንመብዛሕትኡ ትሕተ ቅርጺ ሚሳይላት ዳግማይ ክታንጾ ከም እትኽእል ሰበስልጣን ይገልጹ። እቲ መስርሕ ዕብየት ሳላ ውሽጣዊ ምህርቲ ካብ ሩስያን ቻይናን ዝተረኽበ ደገፍን ዝመጽእ ከም ዝኾነ ይጥቀስ። ብተወሳኺ ኢራን ንዞባ ምቁጽጻር ባሕሪ ሄርሙዝ ዝብል ካርታ ኣሕቲማ ኩሎም መራኸብ ካብ PGSA ፍቓድ ክረኽባ ከም ዘለዎን ኣዊጃ። ውድብ ምሕደራ ወሽመጥ ፋርስ ኢራን ንወሰንቲ ክፋላት መጻቢ ሄርሙዝ ዝሽፍን ሓድሽ ካርታ ምቁጽጻር ባሕሪ ብ21 ግንቦት ኣውፂኡ። ኩለን ካብቲ ከባቢ ዝሓልፋ መራኸብ ምስ ሰበስልጣን ኢራን ክውደባን ኣቐዲመን ፍቓድ ክረኽባ ከም ዘለዎን ኣፍሊጡ። ብመሰረት እቲ ምልክታ እቲ ዝተጎበጠ ሮዛ ዞባ ቅድሚ ሕጂ ኣብ ትሕቲ ምቁጽጻር ናይቲ ኣብ ትሕቲ ቁጥጥር እስላማዊ ሓለዋ ሰውራ ኢራን ዝንቀሳቐስ ትካል PGSA ዝተቐመጠ ማያት ዘመልክት እዩ። እቲ ምብራቓዊ ዶባት ካብ ኢራን ኩህ ሙባረክ ክሳብ ደቡባዊ ገማግም ባሕሪ ፋጅራይ ኣብ ኢማራት ዓረብ ዝዝርጋሕ ክኸውን ከሎ ምዕራባዊ ድማ ካብ ደሴት ቅሽም ኢራን ናብ ኣልቁዌን ኣብ ኢማራት ዓረብ ዝዝርጋሕ እዩ። ሰመዚ ኢራን ኣብ ውሽጢ እዚ ዓውዲ ብመጻቢ ሄርሙዝ ዝግበር ኩሉ ምጓዓዝ ምስ ምምሕዳር መስመር ማይ ወሽመጥ ፋርስ ምውሃድ ካብ PSJ ፍቓድ ከም ዘድሊ ገሊጾም። መጻቢ ሄርሙዝ ሓደ ካብቶም ስትራቴጂካዊ ኣገደስቲ መስመራት መራኸብ ነዳዲ ዓለም ኮይኑ ዓቢ ብጽዒት ዓለማዊ ሰደድ ጸዓትን ዝሕዝ ብምዃኑ السجومتي عمل زبا وشمت عرب زل وتري كعبية تثبيت كبر تنتنتي تملكتها بهاجرات معرب وشمت عربن كترجم كم زخل يتنقوه بقى ما عايز يقطروا أكتيفيستات جلوبال سمود فلوتيلا نتقابل على قزاز نبرة كبابة نمبتخ أبز فتون الأوان بحالتات السائل أبها جراو مايات بزحجهم من قد تأثيرهم رحلة مسنح بسلسلات برارات ناب إسطنبول تركيا 5 تفانو سبات حبرون أبالات فلوتيلا أبابات مأسرة السائل أبزحجهم مأسرتي أبصنح الأوان سفي حكلاو متكعتي سنا أمراو السكات ستاو عمز مغرفتي متكعت قلبي دكاس مسأن زوارد التحزة 5 قاتمهم قليتهم طبعاً حبراو مرحتي نايت فلوتيلا حقاو جوجله بدل انو ايمي حقاو جوجلاتات اب لعلتي تساتفتي سرعتها اكلاون صتاون عمت كم زوسدون بزح دلي تفتعي كبيت مغراتي 5 قاتمهم قليتو اجيراوي اكتيفيست محمد حالتات السيان اسرات ببلاستيكن بحاصين موقحن اسيروم كم زسقاي بمغلاص እትጻወሩ ዝነበሩ ስቃት ምስቲ ፍልስጤማውያን ማዓልታዊ ኣብ ትሕቲ መግዛእቲ ዘጋጥሞም ስቃይ ክወዳደር ኣይክእልን ኢሉ ሞሪታናዊ ተጠባቂ ሰብኣዊ መሰላት መሐመድ ባባ ሓይልታት እስራኤል ኣብ ልዕሊ እስራት መጥቃዕቲ ዝፍጽሙ ኣኽላባት ይፍንዉ ከም ዝነበሩን እቲ ስቃያት ቅድሚ ናብ ነገብ ዝርከቡ ኣብያተ ማእሰርቲ ምጓዓዞም ምዃኑ ገሊጹ ብ18 ግንቦት ሓይልታት እስራኤል ነተን ካብ 44 ሃገራት ዝመፁ 428 ደለይቲ ፍትሒ ዝፃዕና 50 ጀላቡ ኣብ ሃገራዊ ማያት ናይ ቃዛ ገፀን እናተጓዓዛ ከለዋ ኣጊቶሞን እዚ ድማ ጉጅለታት ተጠባቕቲ ሰብኣዊ መሰላት ሕጋውን ዘይሕጋውን ዓፈና ክብሉ ገሊፆም እምባሩ ዝዝከር እዩ። ዋና ጸሓፊ ሊግ ሃገራት ዓረብ ኣሕመድ ኣቡልገይ ብሶማሊላንድ ኣብ ኢየሩሳሌም ኤምባሲ ንምኽፋት ዝግበር ዘሎ መስርሕ ብትሪ ኮንዎ ኣቡልጌት ኣብቲ ብዒሳ ግንቦት ኣብ ዝሃበ መግለጺ ከምዚ ዓይነት ስጉምቲ ብዘይሕጋዊ መንገዲ ባዶ ንዓለምን ዓረብን እስላማውን ዘይቅቡል ምልዓዓዝ ዘበግስ ይኽብል ነጺግዎ ከም ዝበለ ምቅራብ ኣብ ምብራቕ ኢየሩሳሌም ምዕራባዊ ጎማግም ባሕርን ቃዛን ዘይሕጋዊ ጎበጣን ስሩም ንምስዳድ ካብ ዝኾነ ሕጋዊ ደረጃ ዘይብሎም ኣካላት ዞባታትን ዘይሕጋዊ ኣፍልጦ እስራኤል ንምድጋፍ ዝዓለመ ይብል እቲ መግለጺ እዚ መስርሕ እዚ ኣብ ልዕሊ ሓድነት ልኡላውነትን ሶማልያ ቁልዕ መጥቃዕቲ ይፍጸም ከም ዘሎ ብምግላጽ ኣብ ልዕሊ ልኡላውነት ሓንቲ ሃገር ሕብረት ዓረብ ሕብረት ኣፍሪቃን ሕቡራት ሃገራትን ዘይቅቡል መጋዝ ምዃኑ ኣስሚሉ ኣብ ቀና ኣፍሪቃ ጽዋ ንምስፋሕ ዝዓለመ ዝበለ እቲ መግለጺ ነቲ ኣብቲ ዞባ ዘሎ ወጥሪ ዘይምርግጋእን ከጋድድ ምዃኑ ይገልጽ። ኣብ መወዳእታ 2025 እስራኤልን ሶማሊላንድ ከም ልኡላዊት ሃገር ብወግዒ ኣፍልጦ ዝሃበታ ናይ መጀመርታ ሃገር ብምዃና ካብ ሶማልያ ማሕበረሰብ ዓለምን ከቢድ ተቃውሞ ይበጽሓ ከም ዘሎ ጸብጸባት ይገንዝቡ።
كبرات تعزبتنا نايلوم نبر مدباتنا نزي مسل قطفن اوانا ون حبيتا كترخبو لايك شير كومنت سبسكرايب تقبل بخبر قدم سسنايو